ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ብምቕጻል፣ ከም ብሓድሽ ክስራሕ ዶ ትደሊ ኢኻ? ከም ብሓድሽ ክስራሕ ዝደሊ ሰብከ መን እዩ? ምስራሕ ማለት ሓደ ነገር ምስ ተበላሸወካ ወይ ከይተበላሸወ ቅድም ትሰርሖ፣ ድሓር እናሰራሕካዮ ከለኻ እንተ ደኣ ተበላሽዩካ፣ ከም ብሓድሽ ካልኣይ ግዜ ትሰርሖ ማለት እዩ። ከምቲ ዝዓለምካዮ፣ ከምቲ ዝመደብካዮ ዘይኮነ እንተ ደኣ ኮይኑ፣ ናብቲ ዕላማኻ፣ ናብቲ ዝሓሰብካዮ፣ ከምቲ ዝደለኻዮ ክኸውን እንተ ደኣ ኮይኑ፣ ከም ብሓድሽ ትሰርሖ። ንኣብነት ጭቃ፣ ሓደ ነገር፣ ሓደ ኩባያ ክሰርሕ ደሊኻ፣ ኣብ መንገዲ እንተ ደኣ ተጸይቑካ፣ እንደገና ጨፍሊቃ፣ እንደገና ኣቖምጢዕካ ከም ብሓድሽ ትሰርሖ። ካልእ ነገራት እውን ከምኡ። ስለዚ ከምቲ ኣቕሓ ዝስራሕ ሰብ ድማ ይስራሕ እሞ፣ ከም ብሓድሽ ዶ ክስራሕ ትደሊ ኢኻ ብዝብል ኣርእስቲ፣ ካብ ኢዮብ ምዕራፍ 22 ካብ 21 ክሳዕ መወዳእታ 30 ዘሎ ከንብብ እየ እሞ፣ ምስኡ ዝኸይድ ሓቢሩ ድማ ኣብ ኤርምያስ 18 ካልእ ካልእ ክርኢ ኢና። እግዚኣብሔር ክዛረበና እዩ እሞ፣ ኣስተውዒልና ንስማዕ። እቲ ቃል ናይ እግዚኣብሔር እዩ። ስለዚ ክስራሕ ዝደሊ ዘበለ ቅድም ናብ እግዚኣብሔር ብየሱስ ክርስቶስ እንተዘይመጺኻ ዝስራሕ ነገር የብልካን። ሰይጣን ዝሰርሖ ስራሕ ስለ ዘሎ፣ ሰይጣን ንኣዳም ምስ ኣስሓቶ ኣብ ህይወቱ ስራሕ ሰሪሑ እዩ፣ ኣበላሽይዎ እዩ። ስለዚ ነቲ ተበላሸወ ዘዐሪ ጎይታ ድማ ናብኡ ምስ መጻና፣ ኣብ ኢዱ ምስ ወደቕና፣ ክሰርሓና ከም ዝኽእል ኣሚንና፣ ናብ ክርስቶስ ቅድም ንምጻእ፣ ድሓር ድማ እቲ መስርሕ ብኡ እዩ ዝካየድ። ብመንፈስ ቅዱስ፣ ብቓል ኣምላኽ፣ ብጸጋ ኣምላኽ ኣብ ህይወትና ስራሕ ዝጅምር እግዚኣብሔር እዩ፣ ክርስቶስ እዩ። እምበኣር ንጸሊ። ቅዱስ ሰማያዊ እግዚኣብሔር፣ ነኽብረካ፣ ነመስግነካ ኣለና። ኣብ ቅድሜኻ ኣለና እሞ ከም ብሓድሽ ክንስራሕ ንደሊ ኣለና። እቲ ቅድም ዝኸድናዮ መንገዲ ከምቲ ንስኻ ዝደለኻዮ ዘይምዃኑ፣ ብብዙሕ መንገዲ ተዓቂኑ ዘይሓለፈ ኮይኑ ስለ እንረኽቦ፣ እግዚኣብሔር ከም ብሓድሽ ክንስራሕ፣ ናይ ካልኣይ ዕድል ኣምላኽ ኢኻ እሞ፣ ካልኣይ ዕድል ኣብ ህይወትና ክትህብ፣ ዝሰምዑ ዘበሉ ኩሉ በዚ ቃል እዚ ክባረኹ፣ ኣገልገልቶም፣ ተገልገልቶም ብምልኦም ምስራሕ ከም ዘድሊ ክፈልጡ፣ ኢዮብ ከም ተሰርሐ፣ ኣብርሃም ከም ተሰርሐ፣ ዳዊት ከም ተሰርሐ፣ ጴጥሮስ ከም ተሰርሐ፣ ካልኦት ኩሎም እውን ከም ተሰርሑ ፈሊጥና ንምስራሕ ርእስና ክንህበካ፣ ሎሚ በዚ ቃል እዚ ክትዛረበና እጽሊ ኣለኹ። ቅዱስ ቃልካ ትተግሃሉ፣ ከም ዝፍጸም እትገብሮ ድማ ንስኻ ኢኻ እሞ፣ ኣባኻ ንውከል ብየሱስ ክርስቶስ ስም፣ ኣሜን። ኣብ ኢዮብ 22 እቲ ተዛራባይ ኢዮብ እኳ እንተዘይኮነ፣ ነቐፌታ ዘለዎ ሰብ ብዛዕባ ኢዮብ እኳ እንተኾነ፣ እቲ ቃል ግን ሓቂ እዩ፣ እቲ ዝብሎ ዘሎ። ንሱ ድማ ኤሊፋዝ ቴሜናዊ ዝበሃል ብዛዕባ ኢዮብ በቲ ናቱ ኣመለኻኽታ ምስራሕ ከም ዘድልዮ ገይሩ ይዛረብ ኣሎ። ንርእሱ ምስራሕ ከም ዘድልዮ ፍሉጥ እዩ። መጽሓፍ ኢዮብ ከነንብብ ከለና ንርእሱ ዘይተሰርሐ ሰብ እዩ። ግን እቲ ቃል ባዕሉ ሓቂ እዩ ትዛረቦ ዘሎ። ስለዚ ነንብቦ እስከ ኢዮብ 22 ካብ 21 ክሳዕ 30። እምበኣርሲ ምስኡ ተፋቐር፣ ብሰላም እውን ንበር ኢልዎ። በዚ ጽቡቕ ክትረክብ ኢኻ ኢልዎ። ካብ ኣፉ ደኣ ሕጊ ተቐበል፣ ንቓሉ ናብ ልብኻ ዕቖሮ። ናብቲ ኩሉ ዝኽእል፣ ናብቲ ኩሉ ዝኽእል፣ ናብቲ ኩሉ ዝኽእል እንተ ተመለስካ፣ ንዓመጻ ኸኣ ካብ ድንኳንካ እንተ ኣርሓቕካዮ፣ ከም ብሓድሽ ክትስራሕ ኢኻ። ኣምላኽ ካልኣይ ዕድል እዩ። ናብ ስራሕ መሬት እንተኸድና፣ ጀበና ክሰርሕ ኮላ እንተ ተበላሽዋ፣ ኣቆምጢዓ እንደገና ትሰርሖ። ኩባያ ክሰርሕ ወይ ዋንጫ ክሰርሕ እናሰርሖ ከሎ፣ ኣብ ኤርምያስ ከነንብቦ ኢና። ስለዚ ከም ብሓድሽ ክትስራሕ ኢኻ። ንመዝገብካ ናብ መሬት፣ ንወርቂ ኦፊር እውን ናብ ኣእማን ርባ ደርብዮ ኢልዎ። ንሕና ኣቕሓ መሬት ኢና። ኣብ ካልኣይ ቆሮንጦስ ምዕራፍ 4 እዚ ማእልያ ዘይብሉ ሓይሊ ኣምላኽ፣ መዝገብ ኣምላኽ ካብ ኣምላኽ እምበር ካባና ምእንቲ ኸይከውን ኣብ ኣቕሓ መሬት ተቐሚጡ ኣሎ ኢሉ። መዝገብ፣ እቲ መዝገብ ሲ ኣብ ኣቕሓ መሬት። ስለዚ ንመዝገብካ ናብ መሬት፣ ንወርቂ ኦፊር እውን ናብ ኣእማን ርባ ደርብዮ። እቲ ክቡር ዝበልካዮ ናተይ ኢልካ ሒዝካዮ ዝጸናሕካስ ደርብዮ ቅድም። ሽዑ እቲ ኩሉ ዝኽእል ሲ ወርቅኻን ዘንጸባርቕ ብሩርካን ክኾነልካ እዩ። ዘገርም እዩ። ሽዑ ንስኻ በቲ ኩሉ ዝኽእል ባህ ክብለካ፣ ገጽካ እውን ናብ ኣምላኽ ከተልዕል ኢኻ። ገጽካ እውን ናብ ኣምላኽ ከተልዕል ኢኻ። ክትልምኖ ንሱ እውን ክሰምዓካ እዩ። መብጽዓኻ እውን ክትፍጽም ኢኻ። ኣብ ግዜ ጸበባ፣ ኣብ ግዜ ሽግር፣ ጎይታ ካብዚኣ እንተውፂኻኒ ኢልካ ተማባጻሕካዮ ሽዑ ክትፍጽሞ ኢኻ። ዝሓሰብካዮ ዘበለ ክሰልጠካ፣ ብርሃን እውን ኣብ መንገድኻ ክበርሃልካ እዩ። እንተዋረዱኻ እኳ ናብ ላዕሊ ክትብል ኢኻ። ነቲ ትሑት ሰብ ከናግፎ እዩ። ትሕት ዝበለ ኣብ ቅድሚኡ፣ ንሱ ንዘይንጹህ ድማ ከናግፎ እዩ። ብንጽህና ኣእዳውካ ኢኻ፣ ብንጽህና ኣእዳውካ እዩ ዝናገፍ። እግዚኣብሔር ተመስገነ ይኹን። ንስኻ ንጹህ ኮይንካ ነቲ ዘይንጹህ ከተናግፎ ዓቕሚ ትረክብ ኢልዎ። ዘገርም እዩ። ድሕሪኡ ኢዮብ ይምልስ፣ እቲ ቃል ግን ሓቂ እዩ። ናብ ኤርምያስ ምዕራፍ 18 ምስዚ ቃል እዚ ዝኸይድ ሓቢሩ ክርኢ ኢና። ኣብ ኤርምያስ ልክዕ እዚ ሓሳብ እዚ ብኻልእ መልክዕ ቀሪቡ ኣሎ። ኤርምያስ ምዕራፍ 18 ደቂ እስራኤል ምስራሕ ምስ ኣበዩ እግዚኣብሔር ንኤርምያስ ክዛረቦ ከሎ ንርኢ። እግዚኣብሔር እንታይ ኢልዎ ንኤርምያስ ኣብ 18? ትንቢት ኤርምያስ 18 ከምዚ ይብል፣ እቲ ካብ እግዚኣብሔር ናብ ኤርምያስ ዝመጸ ቃል፣ ተንስእ እሞ ናብ ቤት ስራሕ መሬት ውረድ፣ ኣብኡ ኸዓ ቃለይ ከስምዓካ እየ ዝብል እዩ። ሽዑ ናብ ቤት ስራሕ መሬት ወረድኩ፣ እንሆ ንሱ ብመዘወር ስራሕ፣ ብመዘወር፣ መዘወር ኣሎ፣ ስርሑ ክሰርሕ ጸንሐ። እቲ ብመሬት ዝሰርሖ ኣቕሓ ኣብ ኢድ እቲ ሰራሕ መሬት ምስ ተጸየቐ፣ ከም ብሓድሽ ምስ ተጸየቐ፣ ምስ ተባላሸወ፣ ተመሳሳሊ ቃል እዩ። ምጽያቕ፣ ምብልሻው። እዚ ቃል እዚ ኣብ ካልኣይ ቆሮንጦስ 11 ከምቲ ንሄዋን ብጉርሑ ኣስሒቱ ዘበላሸዋ፣ ሓሳብኩም እቲ ናብ ክርስቶስ ዝኸውን ገርህነትን ንጽህናን ከይበላሾ ፈርህ ኣለኹ ኢልዎ። ኮራፕትድ ከይከውን። ምጽያቕ፣ ምብልሻው፣ ኣብ ዘዳግም ከነንብቦ ኢና። ምብልሻው ዝብል ቃል ተመሳሳሊ ስለ ዝኾነ፣ እቲ ኣብ ኢድ ሰራሕ መሬት ምስ ተጸየቐ፣ ከም ብሓድሽ እቲ ሰራሕ መሬት ከምቲ ጽቡቕ ኮይኑ ተራእዮ ገይሩ ካልእ ኣቕሓ ሰርሖ። ከም ብሓድሽ ምስራሕ። ከም ዝብል ቃል እግዚኣብሔር ናባይ መጸ፣ ኣቱም ቤት እስራኤል፣ ኣነ ኸ ንኣኻትኩም ከምቲ ሰራሕ መሬት ዝገበሮ ክገብረኩም ኣይከኣለንን ድዩ? እቶም ቤት እስራኤል እንሆ ከምቲ መሬት ኣብ ኢድ እቲ ሰራሕ መሬት ዘሎ፣ ከምኡ ድማ ንስኻትኩም ኣብ ኢደይ ኢኹም ይብል እግዚኣብሔር። ሓደ ግዜ ብናይ ህዝብን ብናይ መንግስትን ክምንቁስን ከፍርስን ከጥፍእን እዛረብ ኣለኹ። እቲ ተዛረብኩሉ ህዝቢ ካብ እከዩ እንተተመልሰ፣ ካብ ኣበስኡ፣ ካብቲ ዝኸዶ ጸንሐ መንገዲ እንተተመልሰ ግና፣ ኣነ ኸኣ ነቲ ንዕኡ ክገብሮ ኢለ ዝሓሰብክዎ እኩይ እጠዓሰሉ። ተጠዓሳይ ኣምላኽ እዩ፣ ብእከይ ተጠዓሲ እዩ። ሓደ ግዜ ኸኣ ብናይ ህዝብን ብናይ መንግስትን ክሃንጽን ክተክልን እዛረብ ኣለኹ። ቃለይ ምስማዕ ኣብዩ ኣብ ቅድሚ ዓይነይ እከይ እንተገበረ ግና፣ ኣነ እውን ነቲ ክገብሮ ኢለ እተዛረብኮ ሰናይ እጠዓሰሉ። እምበኣርሲ ንሰብ ይሁዳን ነቶም ኣብ የሩሳሌም ዝነብሩን እግዚኣብሔር ከምዚ ይብል ኣሎ ኢልካ ተዛረቦም። እንሆ ሕሰም ኣዳለወልኩም፣ ኣዳለወልኩም፣ ሕሰም ኣዳልወልኩም፣ ንጉድኣትኩም ከዓ ሓሳብ ሕልን ኣለኹ። ስለዚ ነፍሲ ወከፍ ካብ መንገዲ እከዩ ይመለስ፣ መንገድኹምን ግብርኹም ከዓ ኣጠቅዉ። ንሳቶም ግና ከንቱ እዩ። ንሕናስ ንሓሳብ ርእስና ክንስዕብ፣ ነፍሲ ወከፍና ድማ ከምቲ ትሪ ሕሱም ልብና ክንገብር ኢና በሉ። እግዚኣብሔር ከምቲ ነቲ ጥፉእ ወዲ ካብ ገዝኡ ከይዱ ከም ድላይ ገንዘቡ ምስ ወድአ ኣቦኡ ካብ ርሑቕ ክመጽእ ከሎ ይጸባበዮ ስለ ዝነበረ ጠመቶ፣ ከምኡ እዩ እግዚኣብሔር ሕያዋ እዩ። እግዚኣብሔር ሲ ጽቡቕ ናይ ሰብ እምበር ክፉእ ናይ ሰብ ደልዩ ይፈልጥ። ሰብ ግን ሓረመኛ፣ ሕሱም፣ ክፉእ እዩ። ስለዚ እግዚኣብሔር እዛረበካ ኣሎ፣ እዛረበክ ኣሎ። ተመለስ፣ ንተዓረ፣ ከጸብቐካ ደሊ ኣለኹ እናበሎ። ትፈልጡ ዲኹም ድሓር ኣብ ምዕራፍ 19 እምቢ ስለ ዝበሉ እንታይ ኢልዎ ካልኣይ? ቁጽሪ 1 ምዕራፍ 19 እግዚኣብሔር ከዓ ከምዚ በለ፣ ኪድ ካብቲ ሰራሕ መሬት ከዓ ሳርማ ተሻየጥ፣ ገለ ካብቶም ዓበይቲ ህዝብን ካብቶም ዓበይቲ ካህናትን ተማላእ። ናብቲ ኣብ ጥቓ መእተዊ ደገ ናይቶም ሰራሕቲ መሬት ዘሎ ለሰ ወዲ ሄኖም ውፃእ፣ ኣብኡ ኮይንካ ድማ እቲ ኣነ ዝነግረካ ቃል ኣውጅ በሎ። እንታይ ከእውጅ? ጥፍኣት። በል እውን ኣቱም ነገስታት ይሁዳ፣ ኣቱም ኣብ የሩሳሌም እትነብሩ ቃል እግዚኣብሔር ስምዑ። እግዚኣብሔር ጎይታ ሰራዊት ኣምላኽ እስራኤል ከምዚ ይብል ኣሎ፣ እንሆ ኣብዚ ስፍራ እዚ ንሰምዖ ዘበለ ኩሉ ኣእዛኑ ዘጽመሉ መዓት ከውርድ እየ ይብለካ። ምስማዕ ኣብዮም። ኣብ መጨረሻ እንታይ ድዩ ግበራ ኢልዎ? ነታ ሳርማ ነቒጻ እንድያ ኦሮማይ ካብቲ ስራሕ መሬት ጭቃ ኾላ ክትበዓጠሉ ኣብ ትኽእለሉ ግዜ ክትዕረ ኣብያ እንድያ ነቒጻ። ምስ ነቐጸት ክስበር ጥራይ እዩ ዘለዋ። ስለዚ ኣብዛ ምዕራፍ 19 ቁጽሪ 10፣ 11 ሽዑ ነታ ሳርማ ኣብ ቅድሚ እቶም እተመላእክዎም ሰባት ስበራ እሞ በሎም፣ ከምቲ ናይ ስራሕ መሬት ኣቕሓ ምስ ተሰብረ ዘይዕረ፣ ከምኡ ነዚ ህዝቢ እዝን ነዛ ከተማ እዚኣን ክሰብሮም እየ። ዝሕዝን እዩ። ስፍራ ተሳእነ ድማ ኣብ ቶፌት ክቕበሩ እዮም ይብል እግዚኣብሔር ጎይታ ሰራዊት። ናይ ሰራዊት ጎይታ፣ ናይ ሰማይ ሰራዊት መላእኽቲ፣ ናይ ምድሪ ሰራዊት፣ ናይ ነገስታት እዮም መንግስታት፣ ብዘይገድስ ናይ ኩሉ ጎይታ ሰራዊት፣ ብኩሉ ዝግዝእዎ ጎይታ ሰራዊት ኣምላኽ ክዛረብ ከሎ ሰብ ኣይሰምዕን። ናቱ ጉዳዩ፣ ናትካ ጉዳይ። እግዚኣብሔር ግን ልቡ መሓሪ እዩ፣ ልቡ ተጣዓሳ እዩ። ብእከይ ናይ ሰብ ባህ ዘይብሎ እዩ። እምበር ከም ብሓድሽ ክስራሕ ኢኻ ኢሉ። ተምሃራይ ተማሂሩ ምስ ወደአ ከም መምህሩ እዩ ዝኸውን። ስለዚ እቲ ዓላማ ናይ መምህር ንተምሃራይ ከምኡ ከምስሎ እዩ። ሕራይ ጎይታ የሱስ ክርስቶስ ተጸርበ እምኒ እዩ። ብኩሉ እንትኑ ተጸርበ እምኒ፣ ነደቕቲ ዝነዓቕዎ እምኒ፣ እ? ንሱ ክቡር እምኒ ኮይኑ ተጸሪቡ እሞ ሕጂ ንዓና ክጸርበና ከዓ ክእል ተጸሪቡ እንዲሱ ኣብ ምድሪ ከሎ ብኩሉ ተፈቲኑ። ኣብ ጴጥሮስ እንታይ ኢሉ? ናብ ጎይታ ምስ መጻኹም እሞ እግዚኣብሔር ሕያዋይ ምዃኑ ጥዒምኩም እንተ ደኣ ኮንኩም፣ ምሕረቱ እንተ ደኣ ተለማሚድኩም ኮንኩም ኢሉ። እንታይ ኢሉ? እምበኣርሲ ንኹሉ ክፍኣትን ኩሉ ግርሕን ግብዝናን ቅንእን ኩሉ ሕምየትን ኣርሕቕዎ። ጽረብ እዚ እዩ። እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም ሲ ብኡ ንምድሓን ምእንቲ ክትዓብዩ ከምቶም ሕጂ ተወልዱ ህፃናት ንትሕዋስ ዘይብሉ መንፈሳዊ ጸባ በሃግዎ ኢሉ። ብሰብ ደረጃ ምዕባይ ኣሎ፣ ምግናሕ ኣሎ፣ ምጽራብ ኣሎ። ትምዕዶ ነቲ ሰብ ካልኣይቲ ካብ ስጋ ወሪዱ ድማ ናብ እምኒ መጺኡ። እንታይ ኢሉ? ንስኻትኩም ከም ህያዋን ኣእማን ኮይንኩም። የሱስ ህያው እንድዩ። እቲ ነደቕቲ ዝነዓቕዎ እምኒ ደርብዮሞ እንድዮም። ዝነዓቃዮ እምኒ ትድርብዮ፣ ምስ ደርበኻዮ ሓመድ ይደብዮ። የሱስ ከዓ ተደርበ እምኒ ኮይኑ ሓመድ ተደብዩ። ህያው ኮይኑ ግን ተስዩ። ህያው እምኒ ኣበይ ኣሎ? ኣብ ኢሳያስ 28 ኣሎ። ስለዚ ከዓ እንታይ ኢሉ? ንስኻትኩም ከም ህያዋን ኣእማን ኮይንኩም፣ ህያው ብክርስቶስ ብሓጢኣትናን ብበደልናን ምውታት ዝነበርና ምስኡ ህያዋን ይገብረና። ኤፌሶን ምዕራፍ 2 ናብኡ ምጻእ ህያው ክገብረካ። ሓጢኣት ሞት እዩ፣ ጽድቂ ከዓ ህያው። ናብ ክርስቶስ መጺኻ ብደሙ ንስሓ ተሓጺብካ እንተ ደኣ ናብ ጎይታ ንዓብ ህይወተይ ግዛእ፣ ንስኻ ኢኻ ፈጣሪየይ፣ ንስኻ ኢኻ መድሓንየይ፣ ንስኻ ኢኻ ተበጃውየይ ተልካ ይመጽእ። ብድሕሪኡ ኸ ስርሑ ይጅምር። ምጅማር ናብቲ ዕላምኡ ከዓ የብጽሕ። ንወዱ ክንመስል ይጸርበና። ሕራይ ንስኻትኩም እውን ከም ህያዋን ኣእማን ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። እምኒ ይህነጽ፣ ሰብ ይዓቢ። ጸባ እናተቐለበ ከም ሓደ ሕጂ ሕጂ ተወልደ ህፃን ጸባ እዩ ሃረር ዝብል ይብህግ። ይዓቢ ኸዓ ሽዑ ካብ ጸባ ናብ ዕፁም ብልዒ ይሓልፍ። ኣብዚ ኸ እናተጸርበ እናተጸርበ ናይ ቤት መቕደስ እምኒ ኮይኑ ምስቶም ካልኦት ብጾቱ ማሕደር እግዚኣብሔር ይሃንጽ። ህያው እምኒ። ገዛውቲ ብሙት እምኒ እዮም፣ ብህይወት ዘይብሉ እምኒ እዮም ዝንደቑ። ቤት ኣምላኽ ግን ብህያዋን ኣእማን እያ ትንደቕ። እምበር ናብቲ ህያው እምኒ እናቐረብኩም ኢሉ፣ ንስኻትኩም ከም ህያዋን ኣእማን ኮይንኩም ቅድም ድሓርከ ናብቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ቅድም ናብኡ ትቐርብ። ናበይ? ናብቲ ብኣምላኽ ሕሩይን ክቡርን ዝኾነ ህያው እምኒ እናቐረብኩም እንታይ ክትገብር ትቐርብ? ክትጽረብ። ናብ ክርስቶስ ብጸሎት ብቓል ኣምላኽ ህይወትና እናለካዕና እንተ ደኣ መጺና፣ እዚ እለዮ፣ እዚ ኣርሕቆ፣ እዚ ጸብቆ፣ እዚ ከም ዝግበሮ ኢሉ ምስትያት ብቓሉ ገይሩ ምስ ረኣየና፣ ብምስትያት ጌርካ ርስሓትካ ከም ትኣሊ ብቓሉ ድማ ትጸሪ። ስለዚ ሰብ ከም ብሓድሽ ክስራሕ ኣምላኽ ይጽውዕ ኣሎ። ኣገልጋሊ ኹን፣ ተገልጋሊ ኹን፣ ሓድሽ ኩን፣ ነባር ኩን፣ ምስራሕ። እምበር ኣብዚ ኢዮብ ከም ዘንበብናዮ ቅድም እንታይ ክገብር ነይርዎ? እቲ ክስራሕ እንተ ደኣ ኮይኑ ዝድርብዮ ክህልዎ ኣሎ። እንታይ ኢሉ? ምስኡ ተፋቐር ብሰላም እውን ንበር ኢሉ። በዚ ጽቡቕ ክትረክብ ኢኻ፣ ካብ ኣፉ ደኣ ሕጊ ተቐበል፣ ንቓሉ እውን ኣብ ልብኻ ዕቆሮ፣ ናብቲ ኩሉ ዝኽእል ተተመለስካ ኢሉ። ምምላስ ቀዳማይ። ንዓመጻ ካብ ድንኳንካ እንተርሓቕካዮ ኢሉ። ሓጢኣት፣ ዓመፅ ብኹሉ፣ ትምርምር ርእስኻ። ዓመፅ ምስ ሓጢኣት ርክብ ኣለዎ። ካብ ዓመፅ ዝብገስ ሓጢኣት። ሕራይ። ንዓመፃ ካብ ድንኳንካ እንተርሓቕካ ከም ብሓድሽ ክስራሕ ኢኻ ኢሉ። ጥራይ እሱ ድዩ? ንመዝገብካ ናብ መሬት፣ ንወርቂ ኦፊር እውን ናብ ማእባር ርማ ደርብዮ። ሽዑ እቲ ኩሉ ዝኽእል ወርቅኻን ዘንጸባርቕ፣ ብሩርካን ክኾነልካ እዩ። ሕጂ ሰብ ክስራሕ ኣይደልን። ባህርየይ፣ ጠባየይ፣ ናተይ ዝብሎ መሊኡ ኣሎ። ኖ። መዐቀኒኻ ክርስቶስ እዩ። መዐቀኒየይ ክርስቶስ እዩ። ሮሜ 8ይ ምዕራፍ ቁጽሪ 28 29። ብኹሉ ሕለፍ፣ ንሰናይ እዩ ዝድግፍ። ስለዚ ንወዱ ክትመስል ኣምላኽ ይደልየካ፣ ይደልየኪ፣ ይደልየና። እምበር ከምዚ እናኾነ ከሎ ጎይታ ተሰሪሑ ዝተወድአ እምኒ እሞ ክሰርሓና እናደለየ ተጸርበ ሰብ ተጸሪቡ እሞ ክጸርበካ እናደለየ ተማሂሩ ዝወደአ ድማ ከም መምህሩ እንተኾነ ይኣኽሎ ኢሉ ሉቃስ 6:40። ተምሃራይ ኮይንካ ተማሂርካ መልክዕ ናይቲ ጥዑይ መምህርካ ክትከውን እናተደልየ ዘይሰምዕ እንተኾንካ ክስራሕ ኣይትኽእልን ኢኻ። ስለዚ ነደቕቲ ዝነዓቕዎ እምኒ ግን ርእሲ መኣዝን እዩ። ሕጂ ክቡርን ነደቕቲ ዝነዓቕዎ ልዕሊ ኩሉ ኸቢሩ ኣሎ። መን ኸቢሩ? እግዚኣብሔር። እንተዋረዱኻ እኮ ኢሉ። ስለዚ እንተዋረዱኻ ናብ ላዕሊ ክትብል ኢኻ እኮ ኢሉ። ተሰሪሕካ ምስ ወዳእካ ልዕሊ ኢኻ ትብል እምበር ዝበለ ይበል ሰብ። ሕራይ ናብዚ እምበኣር ነስተውዕል። እንተ ደኣ ክንስራሕ ኣምላኽ ዝደሊ ኮይኑ ከይተሰርሐ ተርፍ ሰብ ከሎ ዶ? እወ። ደቂ እስራኤል፣ እቲ ዘሐዝን፣ ደቂ እስራኤል ካብ ግብፂ ውፅዎም፣ ባሕሪ ኤርትራ ተሳጊሮም። ዘገርም እዩ። እዚ ኩሉ ኸይዶም ከብቅዑ ግና ኣብ መጨረሻ ክፋንዎም ከሎ ሙሴ እንታይ ኢልዎም? ዘሐዝን ዘረባ። ረኣይዎ። 32 መዝሙረ ዳዊት፣ ባ ዘዳግም፣ ኦሪት ዘዳግም። እንታይ ኢልዎም? ክሰናበቶም ከሎ ዘሐዝን እዩ። ክዛረብ እየ እሞ ሰማያት ስምዑ ኢልዎም። ጽን በሉ ኢልዎም። ካብ ቁጽሪ 1፣ ምድሪ ኸዓ ቃል ኣፈይ ትስማዕ፣ ትምህርተይ ከም ዝናብ ይኻፊ፣ ዘረባይ ከዓ ከም ዛዕዛዓ ይወርድ፣ ከም ጥሚቕ ኣብ ልዕሊ ለምለም፣ ከም ብርቱዕ ዝናብ ኣብ ልዕሊ ሳዕሪ። ስም እግዚኣብሔር እነግር ኣለኹ እሞ ንኣምላኽ ኣዕብይዎ ኢሉ። ስም ዓብየ ጽውዕ ዘለኹ እሞ ጸጥ ኣይትበሉ፣ ዓብዩ እሱ፣ ኣዕብይዎ ኢልዎም። ንሱ መንገዱ ፍርዲ እሞ እቲ ኸውሒ ግብሩ ፍጹም እዩ። ኣብ ምስንባት ናይ መወዳእታ ህይወት እኳ እዩ። ዓመፃ ዘይብሉ ኣምላኽ እምነት እዩ። ንዝኣምንዎ እሙን እዩ። ዓመፃ ይብሉን ኣምላኽ እሙን እዩ። ንሳቶም ግና ተባላሸዎ ኢሉ ካሾ። እዞም ካብ ግብፂ ዘውፅኦም ሲ ተባላሾም። እቲ መሬት ኣብቲ ስራሕ መሬት ተፀይቕዎ ዶ? ተፀይቖም። ኮራፕትድ ኮይኑ። እዚ ንሰብ ቆሮንጦስ ኢልዎም ዳ? እወ። ኣብ ካልኣይ ቆሮንጦስ ኮይለኩም። ኣብ ካልኣይ ቆሮንጦስ 11። እንደገና ካብ ካልኣይ ቆሮንጦስ 13 ኸ? ክርስቶስ ኣባኻትኩም ከም ዘሎ ዶ ኣይትፈልጡን ኢኹም? እዚ እንተዘይኮይኑስ መኸታ ዘይተፅንዑ ኢኹም። You are disqualified። ዘይጠቕሙ ኢኹም ኢልዎም። ስለዚ ክርስቲያን ኮንካ ዘይጠቅም ክትከውን ትኽእል ኢኻ። ኣትላስ ኣብ መወዳእታ you can። ካልኣይ ቆሮንጦስ 13 ካብ 5 ክሳብ 10፣ out of service። Disqualified እንታይ ማለት ድዩ? ንኣብነት ኣብ ፋብሪካ እንድሕር ኸድካ ናይ ኮካ ኮላ ጥርሙዝ እንተ ደኣ ተሪሉ ተሓፂቡ ገለ መለ ክመልእ፣ ኮካ ኮላ ክመልእ እናሓለፈ ከሎ ኣብቲ ኣፉ ናይቲ ጥርሙዝ ጭላፍ ወይ ጉድለት ገለ ወይ ረስሓት ተልይዎ፣ እቲ ንኽምላእ ዝሓልፍ ዘሎ ጥርሙዝ ኮንትሮለር ኣሎ፣ ሓደ ተዓዛቢ ልዕል ኣቢሉ የውፅኣ ካብቲ መስመር። ዲስኳሊፋይድ ከይንኸውን ሎሚ ቃል ኣምላኽ ገይረ ነግረካ ኣለኹ። ደቂ እስራኤል ተባላሾም ዶ? ከምቲ ሄዋን ዘባላሸዋ ተባላሻ ዶ ሄዋን? ከይትባላሸው ኢልዎም ዶ? ቀዳማይ ቆሮንጦስ፣ ብካልኣይ ቆሮንጦስ 11 ካብ 1 ስጋዕ 5። ካልእ መንፈስ፣ ካልእ ኢየሱስ፣ ካልእ ወንጌል ብምቕባልኩም ተገርሙ ኢኹም ኢልዎም። ትባላሾ ትኽእል ኢኻ፣ ትኽእል ኢኺ። እምበኣር ንሳቶም ተባላሸውዎ ምስ በለ ስቕ ኢሉ ዘሕዝን እዩ። ዘሕዝን ይብለካ ኣለኹ። እንታይ ኢሉ ሽዑ? ንሳቶም ተባላሸውዎ ምስ በለስ፣ ደቁ ይከውኑ ነውራማት እዮም ኢሉካ። ሕዝን እዩ። ደቁ ይኮኑን። ጓለይ ኣይኮንክን፣ ወደይ ኣይኮንካን ክብለና ኣነ ይሓዝን። ንውላድካ ሲ ጸሪብካ ዝበለጸ ሰብ ክትከውን፣ እ? ብርሃን ኢልካዮ ኣብ ቆልዓ ከሎ ብርሃን ክኾነልካ ተመኒኻ። ኣብቲ መዕበዩ ተተባላሽካ፣ ተደኣ ምዕራይ ኣብዩካ፣ ወደይ ኣይኮንካን ትብሎ። ንግስቲ ኢልካ ንቆልዓ ኣውፂኻላ፣ ንግስቲ ክትኮነልካ፣ ናይ ንግስቲ ነገር ዘይትገብር እሞ ኸዓ ንንግስቲ ዘብቅዓ ነገር እናተማዕደ ዘይሰምዕ እንተኾይኑ፣ ጓለይ ኣይኮንኩን ትብላ። ንወዱ ክንመስል ጸዊዕና። እንተ ደኣ ክንዕረ ዘይንደሊ ኮይና፣ ዲስኳሊፋይድ። ንስማዕ እብለካ ኣለኹ፣ ንስማዕ ንብለካ ኣለኹ። ስለዚ ዘገርም ይብለካ ኣለኹ። እሞ ዓላማ ምስራሕ ናይ ጎይታ ደኣ እንታይ እዩ? ስጋዊ ጸኒሕካ መንፈሳዊ ክትከውን። ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ መንፈስ እዩ። መንፈሳውያን ኮይና ብመንፈስ ክንምራሕ እናደለየና ከም ሰብ ቆሮንጦስ ስጋውያን፣ ቅንኢ፣ ባእሲ። ቀዳማይ ቆሮንጦስ ሳልሳይ ከም ብሓድሽ ክሰርሖ። ንሕና ህንፃ ኣምላኽ ኢና ኢልዎም ሽዑ። ንስኻትኩም ህንፃ ኣምላኽ ኢኹም፣ ግራት ኣምላኽ ኢኹም። ግራት ትጻህዮ፣ ጽቡቕ ክፈሪ። እቲ ዕላማ ናይ ምዝራእካሲ፣ ምኹስካስካስ፣ ጽቡቕ ፍረ ክፈርየልካ ክበዝሓልካ። ግራት ከ? ብህንፃ ኸ? ጸሪብካ ጸራሪብካ ትሃንጾ። ንስኻትኩም ግራት ኣምላኽ፣ ህንፃ ኣምላኽ ኢኹም ኢልዎም። ክህነጹ። ብልሓተኛ ሃናጺ ኮይነ ኸዓ ሃንጻ ኣለኹ ኢልዎም። ንስኻ ግራት ኣምላኽ፣ ህንፃ ኣምላኽ እንተ ደኣ ኮይንካ፣ ብግልን ብማሕበር ደረጃ ክስራሕ እንተ ደኣ ዘይደሊ ኮይንካ፣ ኣየናይ እምኒ እሞ ናብቲ መንደቕ ከዓ ክመጽእ ዘይተጸርበ? ነዳቓይ እኮ፣ እቲ ኣብ ላዕሊ ዘሎ ነዳቓይ ነቲ ሚነዋለ፣ "እዛ እምኒ እዚ ኣምጻለ" ይብሎ። ድሓር ቅድም ባዕሉ ይጸርባ፣ ባዕሉ ዝፈልጦ ዘሎ እቲ ኣነዳድቓ ናይ መንደቕ፣ ሕጂ ኣበየናይ ምእታው ከም ተኣብዮን ከም ዘይተኣብዮን ወሪዱ ማርቴሎ ገይሩ፣ ጸሪቡ ጸራሪቡ ኣምጻለ ይብሎ። ተሰኪሙ ኸዓ ሃቦ እቲ ሚነዋለ ወይ ድማ ተሓጋዚ። ብኸምኡ እዩ። ስለዚ ስጋውያን ጸኒሕና መንፈሳውያን ክንከውን እቲ ዕላማ እግዚኣብሔር። ካብ ጎይታ ጸጋ ተቐቢልና ፍረ ናይቲ ጸጋ ኣብ ህይወትና ክረአ፣ ወሃብቲ ክንከውን ካብ ምቕባል ምሃብ። ዘርኢ ዘሪእልና ኸ ፍረ ክንፈሪ። ኣነ ናይ ሓቂ ጉንዲ ወይኒ እቲ ካሊኦ ኸ ኣቦይ ንስኻትኩም ከዓ ጨንፈር ኢኹም። ክትከሩን ፍረ ክትፈርዩን ይብለካ። ፍረ ስእነልካ። ብዙሕ ፍረ እንተፈሪኹም ኣቦይ በዚሓ። ነቶም በለሲ ኣብ ማርቆስ 11 ፍረ ስኢኑላ ረጊምዋ። ኣብ ሉቃስ 13 ኸ ስለምንታይ ምድሪ ተባላሹላ እለያ ኢልዎ። ድሓር እቲ ሰማዓይ እንታይ ኢሉ? ሓንሳ እምበኣር ንኸስኩሳ። እዚ ኩሉ እግዚኣብሔር ብወገኑ ጸጋ ሂቡ፣ ብርሃን ሂቡ፣ ቃሉ ሂቡ ዘይንዕረ እንድሕሪ ኮይና ኸ? There is time for all። ንኩሉ ግዜ ኣለዎ። እምበኣር ካብ ስጋዊ ናብ መንፈሳዊ ኢደ ኣምላኽ ክሰርሓና፣ ካብ ተቐባሊ ናብ ወሃቢ፣ ካብ ዘርኢ ናብ ፍረ፣ ስብሓት ንስሙ ይኹን። ካብ ኣነ ባዕለይ ሎሚ ዋላ ጸጋ ተረኸቡ ገለ ኣነ ክረኣዮም ደልዩ ሰባት ኣገልገልቲ ትብሎም ክረኣዩ፣ ኣነ ባዕለይ፣ ቪድዮ ገለ፣ ንስኻ ተባኢኻ መን ኢኻ? መን ይብሉኺ? መን ይብሉኻ እብለካ ኣለኹ። ሃዋርያ ክበሃሉ ደልዩ። ኣታ ሓጋዝ የድልየኒ። ነቲ ኣነ ዘይኮነ እዩ ሓሪ ጎይታ። ቀዳማይ ቆሮንጦስ ምዕራፍ 1። ገለ ዘይኮነ ምናምን። እቶም ጳውሎስን ኣጵሎስን ዝዓብሱ የብሎምን ኢልዎም። ብኣታቶም ጌርኩም ግን ኣብ እምነት መጺኹም ኢልዎም። ሎሚ ምሕረት የውርድ። ኣነ፣ ካብ ኣነ፣ ካብ ባዕለይ፣ ካብ በኣይ ናብ ንሱ ጥራይ በይኑ ፍጹም ኣብ ኣምላኽ ምውካል። ኣጉባዝ ይደኹመን ይሕለሉን ኣባጽሕ ግና ሰንከልከል ኢሎም። እቶም ንእግዚኣብሔር ጽበይዎ ግን ሓይሎም እዩ ዝሕደስ። ኣምላኾም እዩ ሓይሎም። ሕጂ ከምዚ ክሰርሕ እናደለየ ዘገርም እዩ። መበል ሓምሻይ ከ ካብ ሕሱር ኣቕሓ ናብ ክቡር ኣቕሓ፣ ካልኣይ ጢሞቴዎስ፣ ሓደ እኳ ካብዚኣቶም እንተጸረ ንበዓል ቤት ጠቅም ክቡር ኣቕሓ ክኸውን ኢልዎ። ኣብ ካልኣይ ጢሞቴዎስ ሕውስውስ ዝበሉ ወንጌል ምስ መጸ፣ ጥዑይ ወንጌል ሰሚዖም ነይሮም ሲ ዝሓዋውስዎም ምስ መጹ ሕውስውስ። እቲ መሰረት ኣምላኽ ግና ቆይሙ ኣሎ። እዚ ምልክት ከ ኣለዎ። ስም እግዚኣብሔር ካብ ዓመፃ እዩ ዝርሕቕ። ሓጢኣት ኣይለማምድን እዩ። ስለዚ ካብ ስጋ ናብ መንፈስ፣ ካብ ተቐባሊ ናብ ወሃቢ፣ ካብ ዘራኢ ናብ ፍረ፣ ካብ ኣነ ባዕለይ በኣይ ናብ ንሱ በይኑ፣ ካብ ሕሱር ኣቕሓ ኸ ናብ ክቡር ኣቕሓ፣ ስብሓት ንስሙ ይኹን። ስለዚ ኣምላኽ ክሰርሓካ ትደሊ ዲኻ? እናሰርሖም ከለዉ ከተበላሸውዎ ዘይጠቕሙ ዝኾኑ ከለዉ ዶ? ኣለዉ። ድርብየካ ዲስኳሊፋይድ ትኸውን። ኣብ ብሉይ ኪዳን ከም ብበልካ ኤርምያስ፣ ኣብ ሓድሽ ኪዳን ግን ቀዳማይ ቆሮንጦስ 11፣ ካልኣይ ቆሮንጦስ 11 ብዛዕባ ናይ ዲያብሎስ ሰይጣን ንሄዋን ዘስሓታ ክዛረብ ከሎ፣ ኣብቲ 13 ኸ ክርስቶስ ኣባኹም የለን ድዩ? ስለዚ መኸታ ዘተጽንዑ ክትኮኑ ይግብኣኩም ኢልዎም። ስለዚ ኣብ ኤርምያስ እንታይ ኢሉ? ኣብ ኤርምያስ ዝሕዝን እዩ። ኣነ ንስኻትኩም እግዚኣብሔር ይዛረበና ኣሎ፣ ክንልወጥ፣ ክትልወጢ ንኣምላኽ ክንመስል፣ ባህርያቱ ክንሕዝ፣ ምስ ዝወዓልካዮ ኢኻ ነቲ ዝወዓልካዮ ትመስል። ስለዚ ነፋሒቶ ብዝኸደቶ ሕብሪ እናቀያየረት ትኸይድ። ዋይ፣ ነቲ ብኡ ጥቓ ዘሎ ክትመስል። ምስ ክርስቶስ ተውዒልና ድማ ንዕኡ ክንመስል ኢና፣ ምስ ቃሉ። ስለዚ ኣብ ኤርምያስ እንታይ ኢሉ? ኣብ ኤርምያስ እንታይ ኢሉ? ሻድሻይ ምዕራፍ ቁጽሪ 27 ክሳዕ መወዳእታ 30። መንገዶም ምእንቲ ክትፈልጥን ክትምርምርን ኣብ ማእከል ህዝበይ ግንብን እምባን ገይረ ኣቖምኩኻ። ኩላቶም ዓለውትን ከዳዓትን እዮም፣ ሕሜት እናዘርኡ ይኸዱ። ነሃስን ሓጺንን እዮም፣ ኩላቶም ብልሹዋት እዮም ኢሉ። ተባላሸው። ደቁ ተባላሸውዎ፣ ደቁ ይኮኑን እኮ ኢሉካ። ንሳቶም ተባላሸውዎ እኮ ኢሉካ፣ ተጸየቕዎ። መናፍሕ ፉፍ ይብል ኢሉ። ኣብ እንዳ ወርቂ ወይ እንዳ ብሩር ወይ ገለ ዝኸይድ መናፍሕ ፉሕ ይብል። እቲ ዓረር ብሓዊ ፈሊሑ ይውዳእ። እቲ ክፉእ ምፍላይ ስለ ዝኣበየ ድልየት እቲ ምኹላዕ ናይቲ ኮላዒ ከንቱ ኮይኑ ተረፈ። እግዚኣብሔር ወጊድዎም እሞ ውጉድ ብሩር ይበሃሉ። ሎሚ እግዚኣብሔር ኣይውግድን እዩ። ከመይ ማለት እዩ? እግዚኣብሔር ንወዱ ክንመስል ጸዊዕና። ሎሚ ምስ ጎይታ ኮይንና ክንልወጥ ኣምላኽ ይደልየና ኣሎ። ቀዳማይ ክፋል ኣብዚ ጀሚረ ኣለኹ። እቲ ዓላማ ምስራሕ፣ ንምንታይ ከም ዝኾነ፣ ኣብ ምንታይ ኢና ንስራሕ፣ ኣብ ልብና፣ ኣብ ባህርያትና፣ ኣብ ውሽጣዊ ሰብና ክንብርትዕ፣ ብእምነት ክንሕይል፣ እቲ ለውጢ ዝመጽእሲ ብጥበብ ብምስትውዓል ክንህብትም፣ እናሰርሐ ክሰርሓና እግዚኣብሔር ይደሊ ኣሎ። ክንስርሓሉ ፍቓደኛታት ዲና? ኣብ ኢዱ ክንከውን ንኹልካ ዶ ንብሎ? ዝወደሓንካ ካልኣይ ክፋል ክቐርብ እየ። እግዚኣብሔር ይባርኩም፣ ጸጉ የብዝሓልኩም። ኣሜን። የሱስ።